መን ክብል? ጃምቦ። ጃምቦ ምዃንካ እሞ ክንደይ ግዜ ነጊርካኒ እንዲኻ? ብዛዕባ መንነትካ ግን ክፈልጥ ዶ ነይረ? ጉዳይ ኣቦኻ ጌርካ ዶ ነይርካ? ናይሮቢ ምስ ኣተኹ ኸኣ ቴሌፎን ክድውል እየ ኢሉ ኣሎ። ሕጂ ኸኣ እዚ ቆልዓ ኣመርዔ ብርኩ ሰይረ ናብርኡ ከውጽኦ ደልየ። እንታይ ትብለኒ? እሞ ጽቡቕ ሓሳብ እንድዩ። እወ። እሞ ሕጂ ኣነ እንታይ እየ ክሕግዘካ? ጽቡቕ። እሱ ከም ወላዲ ንውላዱ ክሓተሉ ንቡር እዩ። ንሕና ኸኣ ኣብቲ ቦታ ተራኺብና እቲ ዝበሃል ንብሎም። ወዮ መዓዛስ ጓል ኣኺላስ ክሓቱና ኸኣ ጀሚሮም። ጽቡቕ እምበሪ። እንታይ ደኣ ደሊኻ? ኣኺለን እንድየን። ጓልኩም ንወደይ ክትቡኒ። ኣብ ቤተይ ከም ማይ ሓቒቕ ክትዛሪ፣ እ? ከም ሳዕሪ ሮማኒ ክተስፋሕፍሕ። መጎስ እቲ ሽጋራ ቀልቂሉ ፈቐዶ ኣንጎሎ ቦኾኽ ክብል ዝውዕል ንዕኡ ኢኻ ንጓልና ክህበካ ትሓስብ ዘለኻ? ቀላት ወዲ ዶ? እንዳ መምህር ሰንጋል ሕራይ ይብሉና ዶ? መኣዛኸ ነቲ ሕቶ ተቐቢላ ሕራይ ትብሎ ክብልስ ውሽጠይ ተረቢሹ ጸኒሑ። እንታይ ዘረብሽ ኣለካ? ንሕና እኮ ጓልኩም ኢና ሃቡና ኢልናዮም እምበሪ ሉል ኣቐብሉና ኣይበልናዮምን። መኣዛ ጓለይ እምበር ተራእያትኒ። ቅድሚ ምሕታተይ እንታይ ኢላ ከም ትምልሰለይ ፈሊጠ እየ ቀዲሙ ዘስሕቐኒ ዘሎ። እውይ! ኣቲ ማሚ እንታይ ገይረኪ? እዚ ፈረስ ሰይጣን ዝመስል ሰብ? እዋይ! ንሱ ንውቃጥኡ። ንዕኡ እኮ ሰባት እንተሸጊሮምኻ መፈራርሒ ጥራሕ ኢኻ ትጥቀመሉ። ኣቲ ማማ እንታይ ገይረኩም? ንኹም ኔረስ ንወዲ ስጋ? እውይ በስመ ኣብ። ደሓን እዛ ጓለይ። ምናልባት ጎይታ ንጽቡቕካ ሓሲብዎ እንተኾነኸ መን ይፈልጥ? ውይ ማማ በጃኺ ብጎይታ ኣይተመኽኒ። ንዓይ ተመርዕዉኒ ዘይኮንኩም ትጉሕፉኒ ኢኹም ዘለኹም። ደሓር ከኣ ወዲ ስጋ ማለት እኮ ኣብ ጎደና ኮፍ ኢሉ ጸሓይ ከብርቕን ከጥፍእን ዝውዕል ፍጡር እኮ እዩ። ኣንቲ መኣዛ ጓለይ ዘይትፍትንዮ። ቁም ነገር ሓስብ ስለ ዘሎ ቅየር ኸውን። ደሓር ከኣ ሰበይቲ እኮ እያ ስረ ተዕጥቕን ተፍትሕን። ስለ ዝኾነ ድማ ምስ ጥዕና ከም መስራሕክዮ። ሓቀይ እንዴ? በየን ገጹ ተመሊሱ ንዓይ ኮፍ መባሃልቲ ክገብረኒ። ዋእ በጃኺ እስከ። ንሱስ በሊ መኣዛ እንተዘይኮይና ካልእ ጥር ትብል ጓል ኣይደልን እየ። ከፊኣ ጸቢቓ ንዓኣ ሕተትለይ ኢልዎም ቀላቲ በዓል ስጋ ተወኪሶሞ ነይሮም። ስለዚ ሓሲብኪ ኣስተውዒልኪ መልስሎም። ኣነ ዘፍቅሮ ኣለኒ፣ ንዓኻ ትመስል ሰብ ድለ ኢላትካ በልዎ። በቃ በቃ ኮይንዎ ንሱ እዩ መልስኺ። ማማ በጃኺ እዛ ዘረባ ካልኣይ ግዜ ከይትደግምለይ። ዋእ ሓሲብክሉ ዲኺ? እወ ሓሲበሉ እየ። ውይ ኣታ ወረ ክንደይ ክደፍሪ። ዋእ ወዲ ስጋ። ውይ በስመ ኣብ ወመንፈስ ቅዱስ። እንታ ጃምቦ ደሓን ዶ? ሰላም እዩ፣ ሰላም እዩ። ከመይ ከ? ቤላ፣ ቤላ፣ ኣምላኽ ይመስገን። ኣታ ስማዕ እስኪ፣ ሃና ከመይ ኣላ? ሃና ደኣ እሞ ብጣዕሚ ጽቡቕ ኣላ። ናይ ለጥቃ ፍቕሪ ፍቕሪ ገይራትኒ። ክገርመካ መጽሓዊ፣ እታ ንሃና ዝሰመርኩላ መዓልቲ እስካብ ሕጂ እየ ዝምርቓ። ዋእ፣ ደሓር ከኣ ምሕጻ ዓርከይ ንስኻን ዘርኣይን እኮ ቀሊድኩም ኢኹም ንዓይ። ቴንክ ዩ ጃምቦ፣ ቴንክ ዩ። ሃና ፈቃር እያ። ከምቲ ቅድም ዝነበርኩኻ ብዝኾነ ኣጋጣሚ ክትብደል የብላን። ንስኻ ኸኣ ተንከባኸባ ኢኻ። ኣታ ምሕጹ ዓርከይ፣ እዚ ደኣ እሞ እንታይ ምኽሪ ዝደልየሉ? ከመይ ደኣ ፍቕሪ ፍቕሪ ገይራትኒ ዘላ? ክገርመካ ምሕጹ ሓወይ፣ ክሳብ እታ ንሓና ዝሰላለኹላ መዓልቲ፣ እንትርፎ ብዛዕባ ገንዘብ፣ ብዛዕባ ካልእ ሓሲበ ኣይፈልጥን እየ። ብዛዕባ ጓል ኣንስተይቲ እኮ እያ ዝኾነ ኣምር ዘይነበረኒ። ሕጂ ደኣ እሞ ሃዋ ሃዋ ዝኾነ ፍቕሪ ከማን ሓሊፈ ኣለኹ፣ እታ ወዲ። ስማዕ እንዶ ጃምቦ፣ ከምዛ ዓይነት ኣብ ልዕሊ ሃና ጽቡቕ ኣመለኻኽታ ኣለካ፣ ንምንታይ ዘይትምርዓዉ? ማለት ርክብኩም ብቓል ኪዳን ይተኣሳሰር። ኣብ ጽቡቕ ነገር ምበጻሕኩም ከኣ እብል ኣነ። እምባእ፣ መርዓ ጽቡቕ ኔርካ፣ ግን እሄ፣ እንታይ ግን? ኣታ ምሕጹ ዓርከይ፣ ኣነ ንሃና ሓንቲ ክፈልጣ ኣይከኣልኩን ዘለኹ። ልባስ ምስ መና ከም ዘለዎ ሓንቲ ክርድኣኒ ኣይከኣለን። እንታይ ማለትካ እዩ? ንሃና ኣነ ከም ዘፍቅራ እምበር፣ ንሳ ከም ተፍቅረኒ ሓንቲ ዝፈልጦ ነገር የብለን። ንዓርቂ ንዓኻ ተፍቅረካ ኣነ። ስምዓኒ ጃምቦ፣ በዚ ነገር እዚ ኣይትጠራጠር። ናተይን ናይ ሃናን ርክብ ኣብቂዑ እዩ። ኣነን ንሳን ዝፈጸምናዮ ኸኣ ወላ ሓንቲ ነገር የለን። ስለዚ ንዓይ ከዘክር ዝኾነ ኣሰር የብላን። ኣብ ልዕሊ ፍቕርኻ ይኹን፣ ኣብ ልዕሊ ናትካ ውሳነ መርዓ ይኹን፣ ዝጽግማ ነገር ወላ ሓንቲ ነገር የለን። እስኻ ጥራሕ ኬድካ ሕተት። ግን እሞ ናይ መርዓ መደብ ክህልዋ ዶ ኢልካ ኢኻ? 100 ካብ 100። ጥራይ እስኻ ኬድካ ሕተታ እኮ እብለካ ኣለኹ። ኣነ ናብና ከይደ ሓታ፣ ንዓይ ጥቕሚ እዩ። ዓርኩ፣ try is not danger እኳ ዝብልዎ። ኬድ ፈትን እስኻ። እቲ መልሲ ኸኣ ኣብኡ ክጸንሓካ እዩ። ሕራይ ምዃኑ ኸኣ I'm sure፣ ርግጸኛ እየ። ኣነ ፍትን፣ እንታይ ጸገም ኣለዎ? እስኻ ድሕሪ ነጻ ኮይንካ እንታይ ደበሳይ ሓወይ፣ ደንጉየካ ዶ? ቀላቲ። እወ፣ እወ፣ ደንጉኻ፣ ቁሩብ ደሓን ኢኻ። ሕራይ፣ ሕራይ። ብእምነት ደኣ ኣይመጽእን ድዩ? ብእምነት ሎሚ ይመጽእ እዩ፣ ስራሕ ኣለዎ። ደሓን ግርም። ብእምነት መጺኡ ኣይመጸ ዝምልኦ ይብሉን። ንዓና ዘድልየናሲ፣ ንሕቶና እታ ጓልካ ብዘይ ምሽራፍ ተቐቢላቶ ክትከውን ግን ተስፋ እገብር። በፍጹም። ኩሉ በንጻሩ እዩ ቀላቲ ሓወይ፣ ኣይትሃወኽ ደኣ። ከመይ በንጻሩ? ቀላቲ ሓወይ ኣይትሓዘለይ፣ ንሕናን ደቅናን እንተ እቲ ዕድመ ድዩ እንተ እቲ ግዜ ተፈላሊና ኢና። ንሕና ብዝጸናሓና ባህልን ልምድን ንጽቡቖም ሓሲብና መዋስብቲ ነናድየሎም፣ ንሳቶም ከኣ ብናቶም ኣተሓሳስባ መንገዶም ጸሪጎም ጸንሑ። ኣይትሓዘለይ ቀላቲ ሓወይ፣ እናሓዘንኩ እየ። ኣታ እንታይ ኢኻ ትብል ዘለኻ? ኣጥዒኻኒ ንገረኒ። እንታይ ኢኻ ዘረባ ናብዚ ናብዚ ተብሎ? ጓልና ንጠለብካ ኣይተቐበለቶን። እንታይ ከፊእዋ? ንወድኻ ኸኣ ኣይፈተወቶን እብለካ ኣለኹ። ነዚ ሸበላ ወደይ እንታይ ከፊእዋ? እስኹም ነዚ ሓንቲ ጭባጦ ፈትዩ? ዋእ። እሞ? ቀላቲ። ዋእ። ዋእ። እንታይ ኢኻ ናብ ዘየድልየካ ዘረባ ትኣቱ? ኣይትዘናጠል እባ። እስኻ እውን እኮ ንወደይ ትማሊ ዘንጢልካዮ ኢኻ። እሞ ጓልና ኣይደለየቶን፣ ዓይና ኣይመልኣላን እብለካ ኣለኹ። ወይለ፣ ምስ ፍቕሪ ቁርባስ ጎጎ እንተበለት እንታይ እቲ ጌጋ? ጽቡቕ፣ ሰሚዐልካ። ስማዕ፣ ኣብ ንጹህ ዘደቅስ ጮማ ዝቕርብ ዘይርከብ እምበር፣ ቁርባስ ጎጎ እንዳብልዕ ሓዳር ዝገብር መሊኡ፣ ኪድ ፈቐዶ ኣንጎሎ ክትረክብ እያ። እሞ ጓልና እውን እኮ ከምዚ መጎስ ወድኻ ናይ ኣንጎሎ ወዲ ኣንጎሎ እኮ እያ ትጸልእ ዘላ። ደሓን፣ ወደይ ፈቐዶ ኣንጎሎ እንተወዓለ፣ ንዓይ ንዓይ ዝብሎ ወዲ ስእ እንተይመስለካ፣ ዓሰርተታት ተር ኣቢለ ድላይካ ምረጽ ክብሎ እየ። እወ፣ እንተ እታ ጓልካ ግን ምስ ቁራስ ጎጎ እንዳብልዐ ሓዳር ዝገብር፣ ኪድ ፈቐዶ ኣንጎሎ ክትረክብ እያ። እሞ ጓልና እውን እኮ ከምዚ መጎስ ወድኻ ናይ ኣንጎሎ ወዲ ኣንጎሎ እኮ እያ ትጸልእ ዘላ። ኣንጎሎ ደኣ መን እዩ? ደሓን፣ ደሓን ለካ። እንተ እታ ጓልካ ግን ምስ ቁራስ ጎጎ እንዳብልዐ ሓዳር ዝገብር፣ ጽቡቕ፣ ኣብ መርዓ ጥራይ የውዕለኒ። ንመን ኢልዎ? ንመን ኢልዎ? እ? ናይ ወድኻ ጥራይ ግበር። በዚ ዓሳ ዓሳ ኣይትሻቐል። እንታይ ዘሻቕል ኣለኒ? በል ስማዕ። እዚ ሕጂ ትገፍዕዎ ዘለኹም ወደይ፣ ጽባሕ ኣብ እግሩ ወዲቕኩም፣ ብርኩ ተሳሊምኩም ኣይትረኽብዎን ኢኹም። እ? ምስ ቁንጅናኣን ክብረታን እንታይ መጺዋ እዛ ጓልና? ኺድ ጥራሕ፣ ኪድ፣ ኺድ፣ ኪድ ጥራሕ። ደሓን፣ ደሓን። ንሕና እኮ ክቡራት ደቂ ክቡራት ኢና። ሰሚዕናካ ዳ፣ የቐንየልና። ቻው፣ ሰላም መዓልቲ። ግድን፣ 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 ግድን ተዋሰብና። ትኽእሉ ምስ ሓደ ትምባኾ ሒዙ ፈቐዶ ኣንጎሎ ዝውዕል ቆልዓ ሰዋሰው ኢላ? እዋ። እታ ጓልናኸ ግዳይ ኮይና ክትነብር? ኢሉከ። ፋዘር፣ እንታይ ጌርካ ማለት ዳይ? እንታይ ገይረ? እዚ ኩሉ ብጸሎትን ብምህለላን ተሓጊዘ፣ ሃንቀው ኢለ ክጽበዮ ዝጸባበ ጉዳይ መርዓናስ ፋሕ ብትን ኣእቲኻሉ ማለት እዩ። ደስ ኢልካ ዶ? ከመይ ደስ ከይበለካ ንበር ወደይ? ርጉም ውላድ። ኣነስ ንናትካ ጉዳይ ላዕልን ታሕትን ክብል ክጸባበቕ ትንፋሰይ ሞሊቐስ ደስ ኢልካ ኸኣ ክትብለኒ? ደሓር ከኣ መን ሕራይ ምስ በለካ ኢኻ ንስኻ ምስዛ ቆልዓ ናብራ ሓዳር ክትገብር ትሓስብ ዘለኻ? ክትፈልጥ ግን ፋዘር፣ እስኻ ነቶም ሽማግለ ተደይትካሰቦም ኔርካ፣ ንመኣዛ ሸርሺሮም ሸራሺሮም መዳዕስዋ ነይሮም። እስኻ ግን ጉዳይ ከም ዘይትሰልጥ ፋሕ ብትን ኢኻ። ፋሕ ብትን የብልካ። ፋሕ ብትን የብልካ ኣለካ ኣለኹ ኣነ። ኣታ ከመይ ዝበልካ ውላድ ኢኻ ኣታ? ቁሩብ፣ ቁሩብ ናተይ ናይ ወላዲ ከይትወስድ እንዲኻ። ኣነ እኮ መርፍእን ፈትልን ኣላጊበ ናብዚ ደረጃ ዝበጽሐ። ደሓር ከኣ የዒንትኻ ኣኺልዎ እንድዩ፣ ብዘይካ እዛ ቆልዓ ንኻልእ ኣይጥምታን ድየ። ተደፊንካ? ክትፈልጥ ፋዘር፣ እታ ናተይ መኣዛ ብኻልእ መኣዛ ክትካእ ኣይደልን እየ። ኣሕ፣ ወይ ኣነ ወዲ ስጋ፣ ርግቢተይ እባ ኣንፊርካያ። ኣነስ ርግቢትካ ኣንፊረያ? ስጋን ፈረቓን 2 ኪሎን ከማን። ኣነስ ርግቢትካ ኣንፊረያ? እዛ ዝፈልጣ ቆልዓ ዶ ኣይኮነትን ኣታ? ብዘይካ ፍሑኽ ፍሑኽ ኢልካ ምኻድ፣ እግራ ሓፍ ኣቢላ ዘይትፈልጥ ካልእ ዘለካ እዩ። እንታይ ኢኻ ክተዛርበና ደሊኻ? ፋዘር፣ እዚኣ ጥውይዋይ ዘይብላ ቅንዕቲ ዘረባ እያ። ባዕልኻ ትሕመላ። ደሓን፣ ደሓን፣ ደሓን። ሰሚዐልካ ኣለኹ፣ ሰሚዐ። እንታይ ግበር መስለካ? ኣና ወዲእና ኣለና ንስኻ። ደሓር ከኣ እዛ ኣንፊርካለይ ዶ ኣንጢርካለይ ትብላ ዘለኻ ቆልዓ ኣብዚ ገዛ የላን። ደሊኻ ኣይትረኽባን ኢኻ። ዋላ ኩሉ ወዲ ፍርጅ ፈትሾ ኣይትረኽባን ኢኻ። ግን ምናልባት ኣብዚ ደገ ምስዘን ጨራሩ ረጋቢት ስኢላ ሕምብልል ትብል ከይትህሉ ኣብኡ ድለያ። ሰሚዕኻ? ኣነ ንስኻን ወዲእና ኢና እብለካ ኣለኹ። ውጻእ ሕጂ። በቃ? ውጻእ። ስያታ ዘረባ? እንተ ኸይድ። ክላ ንወጸልካ ኢኻ። ብቐደሙ ናባኻ ረምሲ እንታይ ጌርና ንሕና? ኣንፊርካለይ፣ ኣንፊርካለይ ርግቢተይ። ኣበይ ዘላ ርግቢታ እዚኣ? ህውከት። ደበሳይ ሓወይ፣ እተን ቆልዑት ኣብ ኣፍና ስለ ዝጠመታና እኮ እየ እግረ መንገድና ከነዕልል ኢለ ከፋንወካ ኢለ ሒዘካ ወፅየ። ሓቅኺ፣ ሓቅኺ ወይ። መልሲ ሒዝካሎም ምስ ከድካ ደኣ እንዳ ቅላት እንታይ በሉ? እንታይ እሞ ክብለኪ እየ፣ ዓበደ ተጸለለ፣ በዛ ኣፉ ሓዊ እስክራብ ዝተፍእ ተዛሪቡ። ግን እንታይ እሞ ይገበር፣ መውስቦ ስለ ዝኾነ ንሱ ተቖጢዑ ኢልና ንቕይሮ ነገር የለን። ጽቡቕ ኣለኻ። ንቐላቲ ከነሐጉስ ኢልና እሞ ጓልና ዓምጺጽና ኣብ ዘይትኣምነሉ መውስቦ ኣይነእትዋን ኢና። መምህር ምስ ተመልሰ ከ እንታይ ክብለና? ብደቁ ዝመጾ እኳ ዘይፈቱ። እዋእ፣ ኣንቲ ኪዳን ሓብተይ፣ እዘን ደቂ ግዜ ኣዋልድ ደቅና ባዕላተን ጎሲሰን ዘምጽኦ ደኣ እምበር፣ ብስድራ ቤት ዝመጽእ ዋላ ዘይምቕባልን ናይ ምሕካልን ባህሪ ኣለወን። ስለዚ ንመኣዛ ካብ ክልተ ሰለስተ ግዜ ዘይውሕድ ኣጽዕቕ ኣቢልኪ መዓድያ፣ ተዛረብያ። እወ፣ ተዛረብያ። ይፍትና እምበር፣ መኣዛ ጓለይ ኣብ ዘይትቕበሎን ዘይትኣምነሉን ጉዳይ ኣዝያ ነቓጽ እያ። ምኽንያቱ መምህር ንደቁ ኣብ ዝኣምንሉ ዕላማ ተረርቲ ክኾኑ ከም ዘለዎም እናመዓደ እዩ ኣዕብይዎም። እወ፣ ግን እንታይ ድዩ መሲልኪ? ወዲ ሰብ እኮ ብባህሪኡ ፍጥር ክብል ከሎ ሕማቕ ኣይውለድን እዩ። እወ። ዳሕራይ ስቕ ኢሉ ሸርተፍተፍ ዝብል። ስለዚ እዚ ነዛ መኣዛ ጓልና ዝሓትት ዘሎ ወዲ እውን ስረ ኣዕጢቓ ገኒሓ ናብቲ ከምቲ ንሳ ትደልዮ ዘላ ክኾነላ ይኽእል እዩ በሃላይ። ደሓር ከኣ ኩላህና ጽቡቕ ናይ ደቅና ክንርኢ እንዲና ንደሊ። ንሱስ ጽቡቕ ኣለኻ ደበሳይ ሓወይ። ደሓን ልቢ ተዕቢ እምበር፣ ኣነ ደኣ ደጊመ ደጋጊመ ጽቕጥ ኣቢለ እዛረባ። ኣነስ ከም ወላዲት ጽቡቖም ክርኢ እንድየ ዝደሊ። እወ፣ እወ፣ እወ። እሞ በል ኣነ ኣውቶቡስ ከይትገድፈኒ ከይመስየ ከኣ ክኸይድ። ሕራይ፣ ሕራይ ደበሳይ ሓወይ። እወ። ሕራይ። ዝኾነ ዘጋጠመ ነገር እንተልዩ ግን ከምዛ ናይ ሎሚ ድውል ኣብለይ ግልብጥ ክብለኪ። ሕራይ ደበሳይ ሓወይ፣ ዝኾነ ነገር እንተሎ ክድውለልካ እየ። ሕራይ። ብሩኽ ቅነ በል። ብሩኽ ቅነ። ኩሎም ስድራ ሰላም በለለይ በል። ሕራይ ደበሳይ ሓወይ፣ ሕራይ። ጃምቦ ሓወይ፣ እዘን ዘሕለፍናየን ሓጸርትን ምቁራት ግዜን ንኽንፋለጥ እኹል ይመስለኒ። ሕጂ እቲ መደብካ እንታይ እዩ ዘሎ? እንታይ ማለት መደብካ? ኣነ ንዙረት ይኹን ንዕርክነት ዝኸውን ግዜ የብለይን። ማለት ትኽ ኢልና ናብ ቁም ነገር ተንኣቱ ጽቡቕ ነይሩ። እዚ ኩሉ ብሓንሳብ ዝነበርናስ ቁም ነገር ኣይኮነን ማለት ድዩ? ኖ፣ ኖ። ከምኡ ማለተይ ኣይኮነን። ዕድመ ጓል ኣንስተይቲ ተኣፋፊ እዩ። ዝዝንጋዕ ይመስለኒ ዘሎ። ሶ ትኽ ኢልና ናብ ቁም ነገር ንእቶ እሞ ንዓና ዝመስሉ ቆልዑ ከነምጽእ ማለት እየ። ሓሲብክሉ ዲኺ? እንታይ ማለት እዩ? ማለተይስ መጀመርታ ናይ ሕቶ መርዓ ዘቕረበ ኣነ ባዕለይ እየ። ደሓን ንስኺ ግን ክትሓስብሉ ኢኺ ኢልክኒ። ኣጆኻ፣ እዚ ጥዑይ ገይረ ሓሲበሉ እየ። ሕጂ እታ ናይ መወዳእታ ውሳነ ናትካ ጥራሕ ይጽበ ኣለኹ። ጸገም የለን። ኣነ ውሳነ እየ ዘለኹ። ተደሊኹም ዋላ ሕጂ እታ ናይ መርዓ መዓልትና ክንቆርጻ ንኽእል ኢና። ኣጆኺ። ጽቡቕ። እዋ። እንታይ ትገብሪ ኣለኺ? መጻኢ ርኢ። እዋ። እንታይ ማለት እዩ መጻኢ? ምስ ጠነስኩስ ከመይ ከም ዝመስል እርኢ ኣለኹ። እይ ማሚ፣ የጸብቐለይ ዶ? ባይ እስከ። እዋ። ኣነ ዝጸልእ ዶ ክነግረኪ? ዝኾነት ጓል ቅድሚ መርዓ ካብ ንቡር ወጻኢ ጠኒሳ ትመጽእ ብፍጹም እየ ዘይቅበሎ። ተጠንቀቕ እቲ ቆልዓ፣ ተጠንቀቕ እቲ ቆልዓ፣ ተጠንቀቕ እቲ ቆልዓ። ጽቡቕ ፎርማ፣ ይበል ምንቅስቓስ። ጽቡቕ ፎርማ ኣለኪ ከም ልእልቲ ፊዮና። ማዚ፣ እንታይ ኣበዲለኪ? ክትርእይኒ ከለኽስ ልክዕ ከም ቀታሊ ኣቦኺ ብጽልኣተይ ክትሞቲ ደሊኺ? ስማዕ እንዶ ወዲ ስጋ፣ ኣነ እምበር እንታይ በዲለካ? 10 ግዜ እግሪ እግረይ እናኸድካ ድቃስ ትኸልኣኒ። ኣነ ንዓይ ዝመስለኒ ሰብ ሒዘ እየ። በጃኻ እስኻ ኸኣ ንዓኻ ትመስል ሰብ ሓዝ። ከምኡ እዩ ዝሓይሽ። ያኸሊኒ ያኽ፣ ካብቲ ናተይ ትብልዮ ዘለኺ ሰብሲ እንታይ ዝጎድለኒ ነገር ኣሎ? ዋላስ ክዳነይ ኣጻዕድየ፣ መኪና ናይ ኣዕሩኽተይ ተኣፍቲረ፣ ዘይንሰይ ክመስል ኢኺ ደሊኺ? ከምኡ ስለ ዝገበርካ እሞ እንታይ ዝቕየር ነገር ኣሎ? ደሓር ከኣ ንስኻ ከምኡ ስለ ዝገበርካ ኣነ ኣብ ልዕሌኻ ኣመላኽታይ ዝቐየርካ ይመስለካ? በጃኻ ብዛዕባ መጻኢየይ፣ ብዛዕባ ናብራይ ክሓስብ ግደፈኒ። እዋ፣ ስምዕኒ እንዶ፣ ሽማግለ ሰዲደ ንሓዳር ሓቲተክስ መዓዞ ሕራይ ኢልኪ ኢኺ? እዋ፣ ኣነ ንስኻ ናብ ሓደ ዕጹው ገዛ ከመይ ጌርና ናብራ ክንገብር ትሓስብ ኣለኻ? ፍቕሪ እኮ ሓዳር እዩ። በጃኻ ኢለካ፣ ሓንቲ ኢድካ ኣበይና ኣይትጣቓዕን እያ። ዋእ። ማዚ፣ ንኸተፍቅርኒ እንታይ ክገብር ኣለኒ? ዋላ ብሽምኪ ዶ ክምሕል? ኣነ እኮ እየ ዘይፈተኹኻ። በጃኻ፣ ንስኻ ንዓይ ኢልካ ኣይተፈጠርካን። ማዚ፣ ኣነ ግን ክትፈልጢ፣ ዋላ ምስ ካልእ ተመርዓዊ፣ ተፋቲሕኺ ክሳብ ትመጺ ብዓቕሊ ክጽበየኪ እየ። ዋእ። ጽባሕ እንዶ ክሓተካ፣ ተፍቅረኒ ዶ? ሩሐይ ክሳብ ትሓልፍ እምበር። እሞ እንታይ ደኣ ሕማቕ ትምነየለይ? በጃኻ ሕማቕ ኣይትመነየለይ። ንዓኺ ምፍቃረይ ሕማቕ ድዩ? እወ። ኣይ፣ ነቓጽ። ውዒልኪ ሓዲርኪ ናተይ ኢኺ። ዝስእነኪ ይመስለኒ። ወዲ ስጋ ዝሓሰብክዎ ግድን እየ ዝገብሮ። ርኢኻ እንዲኺ ዓይኒ ዓይኒ ትጥምትኒ ዘላ? ኣታ ኣቤ፣ ሓደ ነገር ክነግረካ ደልየስ ተሰኪፈካ ኸኣ። ዋእ፣ እንታይ ዘሰክፍ ተረኺቡ? ሃና ጓለይ ደኣ ካብ መዓስ ንዓይ ትስከፊ? ወይስ ኖ፣ ደይኮነስ። እሞ እንታይ ደኣ? ሓደ ሰብ ንመርዓ ሓተኒ ኣሎ። ከመይ ትሪኦ? መን እዩ? ከመይ ዝኣመሰለ እዩ? ወዲ መን እዩ? ኣታ ኣደይ፣ ሕቶታት እኮ ኣብዚሕካለይ። ሓደ ኣፊቱ ሲቪ ናቱ ኣምጽእ ምባል ምሓሸካ። እሱ እውን ኣገዳሲ ተራ ከሎ ተምጽኦ ክትግደድ ኢኺ። ሃና ጓለይ፣ ብዛዕባ እቲ መሸሾያ ሓዳር፣ ብዛዕባ እቲ ሃንጽዮ ናብራ ኢና ንዛረብ ዘለና። ኣይኮነን ድዩ? ንምንታይ ክገብር? ክገድፎ? ዘይኮነ፣ ዘይበልኩ። ግን መን እዩ? ወዲ መን እዩ እቲ ሰብ ይብለኪ ዘለኹ። እሱ ደኣ ጃምቦ ይበሃል። ኣብ ኣካይድኡን ኣብ ባህርያቱን እኮ ምሳይ ዝሰማማዕ ኮይኑ ይስምዓኒ። ምናልባት ንስኻ ትብሎ ኸኣ እንድዒ። ሕራይ ጽቡቕ። ስራሕ ኣለዎ ድዩ? እንታይ ይሰርሕ? ዳ ቪድዮን ኤዲትን ስቱድዮ ኣለዎ። ብጣዕሚ ጽቡቕ። ስለዚ ነብሱ ዝኸኣለ እዩ ማለት እዩ። እወ፣ ነብሱ ዝኸኣለ ሰብ እዩ። ንዓኺ ደልየ መጽየ። ጃምቦ እበሃል። ኣነ ኸኣ ፈልጠኪ እየ። ተዘይተጋግየ ሃና ብእምነት። እዚኣ ቢዝነስ ካርድ ናተይ እንድያ። በዛ ደዊልኪ ክትረኽብኒ ትኽእሊ ኢኺ። ኦኬ። እሞ መደብ ቆጸራ ሒዝኪ ኣላልይና እሞ፣ ድሕሪኡ ኣነ ንሱን ከኣ ኢሂን ምሂን ንበሃል። ኣይሕሽን? ሕራይ ጽቡቕ። ክድውለሉ እሞ ምስ ቆጸርኩ ክነግረካ ንዓኻ። ጽቡቕ። ሃና ጓለይ፣ ግን ዝሓለፈ ጌጋ ከይድገም ጥንቅቕ በሊ ኢኺ። ተረዳዲእና ኣለና ሓቀይ? ሕጂ ከይደ ኣለኹ ንስራሕ። ሕራይ ኣጆ። ኦ ሃኒተይ፣ ከመይ ከ? መን ደኣ ነጊርኪ ቴሌፎን ክትጽበ ከም ዝነበርኩ ደኣ? ነብሰይ ነጊርኒ ማለት እዩ። እሞ ቴሌፎነይ ካብ ጽበ ባዕልኻ ዘይትድውለለይ እስከ? ካሪእኻ ማለት ድዩ? ክላ ሓብቲ፣ ከምኡ ዘይኮነ፣ ከይርብሸኪ ኢለ እየ። ደሓን፣ ብዝኾነ ብዛዕባ እቲ ጉዳይና ምስ ባባ ተዘራሪብናሉ እንዲና፣ ተቐቢልዎ ኣሎ፣ ከምኡ ክብለካ ኢለ እየ። ብጣዕሚ ጽቡቕ፣ ብጣዕሚ ጽቡቕ። እንታይ እሞ ኣሎ ካባይ ትጽበ? ወላ ሓንቲ የለን። በቃ ንራኸብ እሞ፣ ዋላ እስኻ ብዝጠዓመካ ሽዑ ምስ ባባ ከላልየኩም። ባ፣ ጸገም የለን። ግን እንታይ ግን? ማለተይሲ ከምዚ ኣቦኺ ኸኣ ሓያል ብርቱዕ ድዩ ገለ ማለተይ እየ። ኣይ፣ ወሪድዎ። ባቢ ደኣ ማራ እዩ ሽኮር። ኩሎም ኣቦታት ከምኡ እንተዝኾኑ ኢኻ ትብል። ደሓር ከኣ ኣቱም ኣይትበሎ። ንእሽተይ እኮ ዓቢ ኣይኮነን። ባ፣ ሶሪ፣ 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 ሶሪ ሓቢብቲ። ኣነሲ ንሓሞይ ዘኽበርኩ እዩ መሲሉኒ። ደሓን ጸገም የለን። እሞ መዓስ ንራኸብ? ኣብ ተመሳሳሊ ግዜ ኣብ ሳንላይት ንራኸብ። በቃ ሕራይ ጽቡቕ። ቻው ሓቢብቲ። በቃ ሕራይ፣ እሺ፣ ቻው። ሰላም ያ ጀማ። ደሓን ዶ? ከመይ? ስራሕ ከመይ ኣሎ? ማዘር ኣላለይዋ። ስራሕ ከመይ ኣሎ? ኮፍ በል ማማ። ኣንታ ዘርኣይ ወደይ፣ እንታይ ክገብር ደኣልካ ናብዚ ቦታ ሒዝካኒ መጺኻ? ኣንቲ ማማ፣ ህይወተይ ብሙዚቃ ዝተኣሳሰረ ጉዳይ እዩ። ስለዚ ገለ ነገር ክትሕግዝኒ ስለ ዝደለኹ እየ ሒዘኪ መጺአ። ሕራይ ደሓን፣ ኣነ ዝኽእሎ እንተኾይኑ ደኣ እንታይ ጸገም ኣለዎ? ግን ከኣ ምስ ሞያኻስ እንታይ ኣፍልጦ ኣለኒ እሞ ኣነ ከማኽረካ? ማማ፣ ብዛዕባ ሙዚቃ ጥራይ ኣይኮነን። ካብ ሙዚቃ ወጻኢ ንስኺ እትኽእልዮ ሓደ ነገር ስለ ዘሎ እየ ሒዘኪ መጺአ። ኣንታ ዘርኣይ ወደይ፣ እዛ ቆልዓ ደኣ እንታይ ኮይና ደኣ ቀው ኢላ ትጥምተካ ዘላ? ማማ መሳርሕትና እዚኣ። ሕራይ በል፣ እንታይ ክሕግዘካ ኢኻ ትደሊ ዘለኻ? ማሜ፣ ኣነ ካብ ሙዚቃ ወጻኢ ህይወት ከም ዘይብለይ ትፈልጢ ኢኺ። እሞ ንሞያኻ ግደፎ፣ ኣቋርጾ ዝበለካ ሰብ ኣሎ ድዩ? ከምኡ ኣይኮነን ማማ። ኣነ ምስ ብጾተይ ግጥሚ እሰርሕ፣ ዜማ እሰርሕ፣ ንሞያይ ከዕቢ ላዕልን ታሕትን እብል ከም ዘለኹ ጽቡቕ ገይሩ እዩ ዝርድኣኪ። ግን ኣብታ ዝለዓለት መድረኽ ንኸይበጽሕ ሓደ ነገር ዓንቂጹ ዝሓዘኒ ጉዳይ ስለ ዘሎ እዩ። እዋይ ወደይ፣ ኣንታ ዘርኣይ ወደይ፣ እሞ ምስ ኣቦኻ ተመያይጥና ሓደ ፍታሕ ከይነምጸልካ? ኣቦኻ ጌሹ እዩ ዘሎ። ክሳብ ዝምለስ እንዶ ቁሩብ ትዕግስቲ ግበር። ኣቲ ማማ፣ ባባ እንዶ ግደፍዮ፣ ሕጂ ምሳና የለን። ኣነ ዝብለኪ ዘለኹ፣ ኣነ ካሴት ኣዳልየ ናብ ህዝቢ ከቕርባ ይዳሎ ኣለኹ። ንስኺ ግን ከም ወላዲተይ፣ ከም ኣደይ መጠን እንታይ ክትሕግዝኒ ትኽእሊ እብለኪ ኣለኹ። ዘርኣይ ወደይ፣ ኣብ ኢደይ ዘላትኒ ሃብቲ እዚኣ ጥራይ እያ። ግን እዚኣ ልዕሊ ውላደይ ኣይኮነትን። ንስኻ ትበልጸኒ። ብስራሕካ ተዓዊትካ ከም ዝትመልሰለይ ጥራይ ቃል እተወለይ። እንካ። ሸጥካ ተጠቀመላ። ብሞያኻ ሰሪሕካ ተዓዊትካ እንተ ደኣ ርእየ፣ ንሱ እዩ ዕግበተይ። በቃ።